ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቕባይን ነዛ ጓል ሕጂ ጠዋሊ ደው ኢልካ ቁፀራ ኣነኻ ካልኦት ኣዝየን ብዙሓት ኣራኽበና ዝበላን ኣለዋ ኸራኽበከ ብድሕሪኡ ኣነ ናይ ድለላ ይረክብ ንስኻኻ ከም ኣፍቃሪ እንተመሲልካ እናተዋሳኻ ስሕት ኢልካ እውን ሽወያ ተስፋ መታን ከይቆርፃ እናጠበስካ ገለ ተዘናግዕ ምሽ ሽዑ ገንዘበን ተማም ጌርና ንእክለን ማለት እዩ ዕዳጋ ናይ ምርካብ ማለት ናይ ድለላ ጉዳይካ ናባይ ግደፎ ንወዲ ረዛን ዝደልያ ዋልድ ቁፅሪ ስለ ዘይብለን መዓት ገንዘብ ኢና ክንእክብ ማለት እዩ ሽዑበት ዝኣከብናዮ ገንዘብ ጌርና ንመጻእ ዝኾነና ትካል ንገብር ማለት እዩ ኣይመስለይከም ወዲ ረዛን ዓርገይ በሎ ኩራራ ፍሽኽሽኽ እናበለ ኣይ ኩራራ ዓርገይ ጽቡቕ ሓሳብ እዩ ግን ሰባት ታሊልካ ዝመጽእ ገንዘብ ሓጢያት እዩ ኣታ ወዲ ረዛን ዓርገይ ንዓባ ዝማሪና ከለኻ ፈራይ ትኹን እያ ኸ እዚ እኮ ንግዲ እዩ ሓጢያት ዘይብሉ መገድኻ የለን ኣየ ናይ መላኽ ነጋዳይ ርኢኻ ትፈልጥ እዚ ቐላት ዝብልዎ ካብ ረዘነ ትፈልዩካ ዘሎ ወይ ኣልሰባይሲ ሓጢያት ከይገበረ ሃብቲሙ መሲልካ ቢዝነስ ከም ጤል ካብዝን ካብትና ሸማጠትካ ዝስራሕ ወዲ ረዛን ዓርገይ እዚ ኸ ባህሪ ናይ ስራሕ እምበር ሓጢያት ኣይኮነን በሎ ኩራራ ዕትቢሉ ወዲ ረዛን ሽዑ ክሓስብ ደኒኑ ትንበለ ልብ ወለድ ዛንታ ወዲ ረዛን መበል 57 ክፋል نعبن باشرايو تقم تليلو أكروبات يقبرالو ياخ واي بلو كرارا شعون ود رزان ناب حدا بتري كولاتا مالتنا حصور سلكيز تعصوه صعدان جحمن قاونا ان عملكته باشا ياهو ازمارينو هبي إلو ود رزان وفشخ بلا إذا باشاي ዝተባህለ ጋውና ኣብቲ ግዜ ካብቶም ብዙሓት ኣብቲ መካነ እንስሳታት ዝነበሩ ዝተፈላለዩ እንስሳታት ፍትውን ውሪን ነይሩ ዳርጋ ኩላቶም እንስሳታት መሮር ስለ ዝነበሩ ኸኣ ቤት ጊዮርጊስ ኣብ ግዜ ቀዳመ ሰንበት ብበጻሕቲ ኣውራ ድማ ቆልዑ ብዝሓዙ ወለዲ መሊኡ ይዕለቕልቕ ነበረ ኩራራን ወዲ ረዛንን ናብ ኩሎም እንስሳታት ዘይሮም ስወድኡ ኣብታብኡ ዝነበረት ካፈ ጸባን ቡንን ምስ ፓስተ ሰትዮምን በሊዖምን ኣማሲኡ ድምፂ ዝተፈላለየ ኣዕዋፍ እናሰምዑን በቲ ብመንጎቲ ዕሙር ኣግራብ ዝመጸ ዝሑል ንፋስ ፍሽፍሽ እናበሎምን ዘገም እናበሉ ብእግሮም ካብ ቀጽሪ ቤተ ጊዮርጊስ ወፁ ንዓበል ኩራራ ዓርገይ حجب أوتوبس غيرنا ناب كتما نخيدمو ناب زاوغال تليفون كدولي نرزنتن نموت على وقاته شمنكا تمالب سنك ما أسرت وقصرا سلطلمكم قلتي فخر خو مالني بلو ود رزان ناب تمصبي أوتوبس غصو ان سوغما كويسون ود رزان عركي بمبال كراراون ود رزان اب حسابو سلازت تسمامعه تحوغيسو أن أخمس مسا صعبو إتانا خطريا طراي اتبهج عزيا وقبتن صريتن قصر حادث التصحفة حساس كريم زحبرا أوتوبوس حرقوت أب قدميوم مصيا دو مسبلتكا ود رزانن كالوت تسافرتن زغمن نابلو بسلستيو معصو بمእታው ملئوا أوتوبوس كابيتو ጊዮርጊስ نغيلا نابسمرا يوحنس عالم لخاوي ايربورت نمبصح بتلموت صرغاتات كتما اسمرا سللل النابلت ጉዕዛ ጀመረት
በአብዮት አደባባይ ማለት ባሕት መስከረም ጀሚሮም ናብ ጎደና ኮምብሽታቶ ማለት ጎደና ሓርነት ምስ ኣተው ኸኣ ንየማነ ጸጋም ናይቲ ጎደና እናጠመቱ ብግርማን መልክዕን ከምኡውን ብጽሬትን ጽፈትን እቲ ጎደና እናተደነቑ ኣብ ከባቢ ቴሌኮሙኒኬሽን ማለት ማእከል ርክብ ሓበሬታ ምስ በጽሑ ወረዱ። ኣብቲ እዋን ኣብ ኮምብሽታቶ ብዘይካቲ ናይ ኣእምሮ ሕሙም ዝኾነ ኣማኒኤል ኣፈወርቅን ሓደ ኣብ ከባቢ ባር ኣሜሪካ ኣብ ማርሻቤዲ ሓደ ዓብ ሚዛን ተኺሉ ብሕርካም ሰባት ዘምዝን መንእሰይን እንተ ዘይኮይኑ ዋል ሓደ ሰብ ደው ዝበለ ማለት ዘሽቅጥ ወይ ዝልምን ኣብ ሙሉእ እቲ ጎደና ኣይነበረን። ኩራራን ወዲ ረዛንን ተመራሪሖም ናብ ቴሌኮሙኒኬሽን ምስ ኣተዉ ወዲ ረዛን ላዓት ቴሌፎን ኣልዒሉ ናብ ሳሮን ደወለ። ሄሎ መን ክብል በለቶ ሓንቲ ቐጥን ዝበለ ድምፂ ኣጓል። ሰላም ማቴዎስ ይበሃል ንሳሮን ኢሉ ዘረቡ ከይወድእ ኸሎ ኸኣ እወይ ሳሮን ደው ኢሉ ኣቲ ሳሮን ደው ኢሉ እናበለት ምስ ጨደረት ሃሎ ሃሎ በለ ወዲ ረዛን ቀሲሉ ብዘይካ ጣዕጣዕ ዝብል ድምፂ ሸበት ድማ ካልእ ዝሰምዖ ድምፂ ነበረን። ተቐባሊት ገዲፋቶ ኸይዳ ናብታ ኣብ ቅድሚኡ ዝነበረ ሳሎን ኮፍ ኢሉ ዝጥምቶ ዝነበረ ኩራራ ጠሚቱ ፍሽኽ በለ ወዲ ረዛን። ኩራራ እውን ጠሚትዎ ፍሽኽ በለ። እቲ ጣዕጣዕ እናበለ ህጣሙ ዘጥፍአ ድምፂ እንደገና ናህሩ ወሲኹ ጣዕጣዕ ክብል ሰምዖ እሞ ኣእዛኑ ጸለወ ወዲ ረዛን። ሄሎ መን ክብል ዝብል እንደገና ድምፂ ጓል ኣንስተይቲ ሰምዐ ወዲ ረዛን። ኣነ ማቴዎስ እየ ሳሮን ዲኺ? እውይ ኣነ ብሓቂ ደው ኢልካ ድምፅኻ ይሰምዕ ዘለኹ እውይ ወጨጨት ሳሮን ባዓውታ። ወዲ ረዛን ነታ ቴሌፎን ካብ እዝኑ ፍንቲ ታበላ። እውይ ኣነ ገዛና እንታይ ደን ክብላን ጀሚረን መሲልካ ማቴዎስ ሓወይ እንታይ ኣለና ኸይ? በቃ ካብ መራ ንዓይ ዝደሊ ሰብ ደው ኢሉ ነይሩ ኢለ ምሕታትሲ በቃ ብደገ ጸኒሐ ንገዛ እትው ክብል ከለኹ ቅድሚ ሰላም ምባለን ዝደወለ የለን ክብላን ጀሚረን በቃ ሽመያ ይደወለን ተቐይሩ። እውይ በስመ አብ ተመስገን በለት ሳሮን። ዶንጌ ክምሽ ኖ ኣነ እምበር ክረኽበካ ማራ ተሃዊኸ። ኦኬ እሞ ሕጂ በይና ንራኸብ። ኣብ ዝደለኻዮ ማቲ በቃ በሊ ጊዜን ቦታን መሪፀ ተመሊሰ ክድውለልክ እየ። እውይ ኖ ማቴዎስ ሓወይ ሕጂ ኸዓ መሊሰ ደው ኢሉ ዶ ነይሩ ኢለ ክሓትት ኣታ ምስ በለት ኖ በቃ ሕጂ ዳይ ዱንጌክኒ ኣብ ዝሓፀረ ጊዜ ተመሊሰ ክድውለልክ እየ ብምባል ኮለፋ። ብእውነት በል እስኪ ብሓቂ እየ ዝብለኪ። በቃ በል ካብ ሎሚ ጀሚረ ክሳዕ ትድውለለይ ሓሚሜ ኢለ ካብ ገዛ ይወፅእኒ ሕራይ ቅሰኒ ግድን ቀልጢፈ ክድውለልክ እየ። ቻው በሊ ሕራይ በል ቻው ማቴዎስ ሓወይ ሓደራ ግን ኢሉ ረሃፁ እናደረዘ ንፋስ ክወስድ ቀልጢፉ ንደገ ወፀ ወዲ ረዛን። ኢታ ወዲ ረዛን ደሓን ዲኸዳ ኢሉ ብድድ በለ ኩራራውን ናብቲ ብርሃፅ ታህታህ ዝብል ዝነበረ ግንባር ወዲ ረዛን እናጠመተ ውይ ማራታ ሃንጥያ ጸኒሐ ብለካ ህዋ ትህንተወ ንወዲ ረዛን ኮያ ትጽበ ነይራ
መለሰ ኩራራ እናስሐቀ ሓንሳብ በልጽናሕኒ ኩራራ ዓርገይ ናብ ፀሓይነሽ ደው ኢለ ዳሃይ ረዘነት ክሓትት እየ ኢልዎ እንደገና ናብትታ ቴሌፎን ዝነበረቶ ሳጹን ኣተወ ወዲ ረዛን ሄሎ አልማዝ ዲኺ ዋኔ ማቲዎስ ከመይ ውዒልካ ጽቡቕ አልማዝ ፀሓይነሽ ተላ ግዳር ራኽብኒ ወላ ማቲዎስ ሓንሳ ተጸበይን ክጽዋዕልካ ይሐረይ ኢላ አልማዝ ምስከደት በሃንደበት ያዝልኝ ቆጠሮ ቦታ ምረጭና ወይና ሐረር ወይሼ ነፃ አውጭኝ ነይና ከልቤ መዝገብ ውስጥ ያለች ተጽፋ እንደ ብርቱካንዋ ፍቅርዋን አሳቅፋ እትብል ናይ ኢትዮጵያዊ ድምፃዊ መስፍን አበበ ደርፊ ክሰምዕ ጀመረ። ሄሎ ማቲዎስ በለቶ ፀሓይነሽ ሽዑ ነቲ ደድሕርቲ ድምፃዊ ሓቢሩ ዝደርፍ ዝነበረ ወዲ ረዛን ሰላም ፀሓይነሽ ረዘነት ገለይ ደወለትን ሎምን ጎደው ኢላ ነይራ እምበር ኣብ ገዛ ሓደረን ኢልያስ ከምዚ ዝተሻቐለት ትመስል ነይራ ግን ደሓን ደጊመ ክድው ሌላ ተነላ ኣበይ ዲኻ ሓዲርካ ማቲዎስ ሓተተ ፀሓይነሽ ምስ ሓደ ዓርከ ሓዲረ ፀሓይ ሓፍተይ ድሓር ደጊማ ተደው ኢላ ትዝብልኩ ክገና ስለዘይ ሰለጠን እየ ዘይመጻኹ ምስ ሰለጠና ሓብረከ ኢልኩ ባበለይ ሓራይ ጸገም የለን ማቲዎስ ሓወይ ክብለልካ እየ ኦኬ ያቀኒለይ ቻው በሊ ቻው ማቲዎስ ኢታ ወዲ ረዛን ሰላሊጡ ዶ በሎቲ ብዓቕሊ ክጽበዮ ዝጸንሐ ኩራራ ዓርኩ እዚ ሰሊጡ ናይ ሻለቃ ተሸመን ናይ ጋርደን ሆቴል ጥራይ ከም በሓድሽ ከሳልጡ ኣለኒ ጸገም የለን ወዲ ረዛን ዓርከይ ንኺነሳልጦ በሎ ኩራራ መርሕዎ ንደገና ወፀእ ሁዋ نخير بحاجة شوي أكلنا ميسنا نشرم يا أخي نسو بدحري غسيلنا نسالو طينا بلو ود رزان كويسو أما بين أكل أبزا تغانا سلزلاس نابيت مبقى حماسين نخير مبر نخير حراي تبها هلوم كمسحو كدو ود رزان حاوي نعبا حنساب تحبابرني بمبال ኩራራ በሃንደበት ናብ ሲነማ ዳን ተገጹ ተጠውየ ተሓባበረካታ ትሪዮ ለኻ ዝበቅድሜና ዘሎ ዒደር ትሪዮ ለኹ ይህሞንሱ በድሕሪዮ ኸድካ ዓይንቱ ብምሽፋን እኔ ማን ነኝ ባበሎ ኣታ ኩራራ ዘይትገድፈና ያ ኣኺ በለ ወዲ ረዛን ኢሉ ጸጋቢሉ ኣታ ወዲ ረዛን ንዓንዶ ሲልካ ጥራይ ዓይንቱ ዓምተለይ ብምባል ነት ወተሃደር ጥሒሱ ነቕድሚት ሓለፈ ኩራራ ወዲ ረዛን ሽዑ እናጉረምረመ ብድሕሪት ወተሃደር መጺኡ ንኽልቴን ዓይንቱ ብምሽፋን እኔ ማነኝ ማለት ኣነ መን እየ በሎ በቀለነ ማለት በቀለ ዲካ በለ ወተሃደር ብዕሙቱ ኩራራ መጺሽዑ ካብታ ኣብ ልቡ ዝነበረ ጅቡኡ ገንዘቡ ቦጋቢልዎ ከደ እቲ ወተሃደር ግን መኒ ዓሚቱን ዘሎ ኢሉ ይሓስብ ስለ ዝነበረ ገንዘቡ እናተሰርቀ መንማ ይተፈለጦን አይደለሁም ማለት አይኮንኩን በለው ወዲ ረዛን ታዲያ ማነ ማለት እሞ መን ይኻ ወቀኝ ማለት ፍለጠኒ ማሞነ ማሞ ዲኻ አንተ እንዴት ረሳኸኝ
ኣታ ኸመይ ረስዕኻኒ ብምባል ሽዑ ወዲ ረዛን ኣዒንቱ ከፈቶ እቲ ኣዒንቱ ጽልግልግ ዝበሎ ወተሃደር እውን ኣዒንቱ እናደረዘ ኣረ ብፍጹም ኣላውቅኹም የት ነው የምንተዋውቀው ማለት ወረ ፈጺመ ይፈለጥኩኻን ኣበይና ንፋለጥ በሎ ትኩር ኢሉ ንወዲ ረዛን እናጠመተ እንዴት ትረሳዋለህ እዛ ባርቶስካና ላይ አብረን ስንጠጣ ረሳሁ እንዴ ማለት ሁዋ ከመይ ረስዕኻዮ ኣብ ባርቶስካና ብሓደ ክንሰት ረስዕኻ ዲኻ በሎ ወዲ ረዛን እታ ኣብ ከባቢ ቃኘው እትርከብ ባርቶስካና መብዛሕትኦም ወተሃደራትን ደቂ ወተሃደራትን ከም ዝኣትውዋ ስለ ዝፈልጥ ኣይ እኔ እንጃ ኣላስተዋሰውም ማለት ኣይ እንድዒ ኣይዘከርክዎን ምስ በሎ ኸዓ ደህና ሽግር የለም በል ደህናውን ማለት ደሓን ፀገም የለን በል ደሓንኩን ኢልዎ በቲ ኹራራ ዝኸዶ ኣንጎሎ ተጠውየ ወዲ ረዛን እዊ ወዲ ረዛን ዓርከይ ሰይቾንቶ ጨድዐ ያኸ ብምባል ዘሊሉ ሓቆፎ ኩራራ ኣታታይ ገበረካ ያኸ ህይወቱን ዓረር በጁ ዝረኸበን ናይ ወርዕ ደመዙስ ብሓንሳብ ምጥላብ ቢልካ ተኹራራ በለ ወዲ ረዛን እውን ናብተን ኩራራ ሒዝወን ዝነበረ ገንዘብ እናጠመተ ክላ ዘያብ ዝገዛ ብርሃኖ ኸይድዩ ምስ ሓንቲ ሸርሙጣ ኣጥፊወን ከምሲ ነኺዳ ቤላ ጌርና ንመሳሕ ብምባል ንወዲ ረዛን መሪሑ ናብ ቤት ምግቢ ሓማስየን ኣተወ ኩራራ ኣታ ዝገዛ ኩሉ ግዜ ድዩ ዝመልእ በለ ኩራራ በተን ጨምጫማት ዒንቱ ኮፍ መበሊ ከናዲ ነቲ ክፍሊ እናኾለለ ንዓናይ ቤት ፀግዒ ትስእሎ በሎ ወዲ ረዛን ሽዑ ነቕድሚት ገጹ እናሰጎመ ንኽልቴና ሓንቲ ማእዳ ኣዝዝ ኩራራ ዓርከይ ኢደይ ክዕጸበ ኢልዎ ናብ ካንሸሎ ኸደ ወዲ ረዛን ጸሊምን ጻዕዳን ቅልዋ ኣዚ ዘለኹ ወዲ ረዛን ዓርከይ በሎ ኩራራ እናስሓቐ ወዲ ረዛን ኢዱ ተሓጺቡ ምስ ተመልሰ እንታይ ማለት ከ ጸሊም ጻዕዳን ቀይሕ የለን ወዲ ረዛን ዓርከይ መጻኩ ኢልዎ እናስሓቐ ናብ ካንሸሎ ምስ ወፀ ኩራራ ትኺሉ ናብቲ ዓይኒ ምድሪ ኸደ ዋ ርኢቶና ዳ ቤላ ሰሪሐ እምበር ወዲ ረዛን ዓርከይ ካንሸሎን ሸቓቕን ማሕማሕ ኣቢሎመን ጽሩይ ኣለዎ ገሪምንን እዩ በሎ ወዲ ረዛን እውን ናብቶም ኣፊቱ ዝነበሩ ክልተ ሰብ ሰማያዊ ኽዳን እናጠመተ ስማዕ እንዶ ኩራራ ዓርከይ ወዲ ረዛን ዓርከይ እታ ዓንተ ወይ ዝበልኩኻስ ብሓቂ ግዜ ተረዳእካ ያ እታ ወዲ ረዛን ዓርከይ ግደፈኒ ያኸ ጀዊዕ ኣለኹ ብሰላም ክእክል እየ ኖ እዚ ገዛ ሰብ መሊኡ ስለ ዝበልኩ እኮ እሞ ብዚ ገዛ ሰብ መምሉ ምስ ናይ ዓንተ ውዕላልና እንታይ ዘራኽብ ኣለዎ ኣታ ኸመይ ዘየልዎ እስከ ነዞም ኣብዚ ገዛ ዘሎ ሰባት ጠምቶ ዝበዝሕ መን ትርኢ ኣለኻ ዝበዝሕ ዳ መንእስያት ትርኢ ኣለኹ ኣብ 9 ሲኒማታት ኣብ 5 ናይ መስዓሰ ኣዳራሻትን ከምኡውን ኣብ 2 ሜዳታት ኩዕሶ መንዲዩ ወትሮ ቀዳመ ሰንበት ክሳዕ አንቀረን ዝመልአን ዘሎ መንእስያት እዚ ኩሉ እንዳ ሻሂታትን ላተራታትን እንዳ ስዋታትን እንዳ ሜሳትን ከመን መልእዎ ኣሎ ኣታ ወዲ ረዛን ዓርከይ ኣይጣዓኸን እንታይ ገይርካ ዝመነሰይ ዓይኒ ውዴካ ኣሉ ትሪኦ ምሻለኻ ብጀካ ናብ ኣስመራ ከኣቱ ካብ ኣስመራ ከይወፅእ ይኽልከል ካብ ከተሙ ሓሊፉ ሞ ናበይ ከብል ኢኻ ደሊኻዮ ኣብዚ ጣብያ እንታይ ዲኻ ትራሕ ሓዲርካ ሓንቲ ለይቲ ተኣሲረ ኢልካስ እዚ ኩሉ ተማርር ያኸ ወይለይ ኣታ ተጋጌባ ወዲ ረዛን ዓርከይ 4 ግዜ ባይኻ ተኣሲርካ በሎ ኩራራ ፍሽኽ ተኣሰኒዩ ወላ 10 ግዜ ተኣሰር ንሱ ፀገም ኣይኮነን ኩራራ ዓርከይ
هو ኣታታይ ዳሉ ትጸገም እሞ እዚ መንግስቲ ኢትዮጵያ ዘካይደልና ዘሎ ሕጽነት ሓሊት መንእስያት ኣይኮነን ወይለይ ሞሲባ እሞ እንታይ ዳ ክገብር ደሊኻዮ ለድሕሬና ናስዓበ ምንቅስቓስ ከልዮኹም ንጠፍቕ ገብረና ንሱ ዲ ትዘቕስን በለ ኩራራ ድምፂ ዓዋቢሉ ኣታ ኩራራ ቀስ እንደበል ብድሕሪኻ ክልተ ናይ ኢሰፓ ኣለዎ ከይተእስረና በሎ ወዲ ረዛን ከባቢኡ እናጠመተ በቃ ወዲ ረዛን ዓርከይ እዛ ርእሲ እዚ ኣብዚ ንዕፀዎ መንእስያት ኣስመራ ሙርታሕ ስለ ዘለና ይመላልና ጥራይ በል ግረፎስ ከሕጂ ንሱ ማእዲ መፂሎ ስኢልና ንብላ ያኸ በሎ ኩራራ ከም ቁጥዕ ኢሉ ሓቅኻዊ ማእዲ ዓቢ በስመ አብ ኢሉ ክምገብ ጀመረ ወዲ ረዛን እሞ ወዲ ረዛን ዓርከይ ከብዲ ተማመሊ ኣላ ሕጂ ገንዘብካ ሳላ ዝዒደር መሊኢሎ ስለዚ ኣብዚ ዶ ቢራና ነጭረን ወይስ ናብ ጀምዓና ነኺድ በለ ኩራራ ማእዶም ተላዒሉ ኣእዳዎም እናተሓፅቡ ኖ ናብ ጀምዓና ኢና ንኸይድ ኩራራ ዓርከይ ንቕድም ግን ሓለቓ ሚእቲ ተሸመኽረ ክበለኒ በሎ ወዲ ረዛን ሰዓቱ እናራየ ቤላሞ ሕጂ ዘይነኸዶ አንዲያሞ ጥራይ ተባሂሎም ተኺሎም بميدا إثيوبيا مالت ميدا إرّا أبيلوم نتحت بمنقلقال نابكال أي مدبر بوليس وردو كيد بلو الدرزان عركي قداي كاساليت كاساعة ملس أنا مزناب زبار إثيوبيا زلوا بلايت كحك غصان حكا إلوو نابار إثيوبيا أتوا كرارا كمي بلتو حانت خبتن أساسيتي رئي مسب بلتو نخرارا بيلا ندارا أنا بين غدي غزال لغي ما حزاغ غدا أوشت الله بينا تنحكا معري أبزت أبي حدا عاركنا تأثير له كن حتى لينا مسينا حراي أمو تصبح دا كمينا كم تاغوى سيرانا أب ساعتنا مسينا غنوزلكنينا أمو عاركا خصاب المسقل استمعري كتب له خلا ودرزان كرارا إلو الناس أوعى نافتبار أتوا الله هو الدرزان بك أبالي خيد إذا زقابزك النبيرا نتصبح تغناني تشاو إلو تنسى كرارا واو أنا حبا إذا عركا خدا سلام يبلن دي معري بلتو نابتا باف دقنا يتبار دويلو زنبرا ودرزان أنا معدوت مزراب سيزاربي قر مرة زحولي سلام بلكي بلكوكا سلام زيبل ودرزان نعم وعنزاب بلو كرارا الناس حقا إنت دلغاني حاتته ودرزان ملعس الله ورز عرك خطب لنا اللامو ملعس كبارية بلو كرارا شعو دقيمو الناس حقا كندنا ترى يكون تنبر وملعس اللاتني كيف دحندو إلو ودرزان سلام بلا نتا بسحق تنخنخ زنبرت أساسايت ملعس كمزلو خبر رقاقز كسكن كيد بلي قال أخي تحتنا سلام بلي أخاني مع زاغي بلا كرارا في الشخشخنا بلا هو حتى كان يتصنع إلى نساون الناس حغت نغز أنح حتى تطو نو جاودا صباح الراغبنا إلوا دد حرتي درو قدفو نابدقز وتصود درزان صعبة كرارا هذا دايرا أخبت تابع قلتي فكاتا ماليسكا سينكاري أنت جمع حاتتو كرارا أنا قوي مسركبو
ኣጋጣሚ እምበር ኣነ ኸኣቱ ንሱ ክወፅእ ኣብቲ ኣፍ ደገ ተራኺብና ኦኬ እሞ ሕራይ ዶ ኢሉካ ኦ ንሎሚ ምሸት ተቓፂርና ኣለና እዛ ሕርማዳ ክንደይ ትስሕቐታ ኹራራ ሓተቶ ወዲ ረዛን ንኹራራ ነቲ ናብ ማይ ኣባሻውል ገጹ ዝወስድ ገፊሕ ጽርግያ እናተሳገሩ ሕርማታ ዳ ሓብያትካ ፍሽኽሽኽ ተበዝሕ ወዲ ረዛን ዓርከይ እሞ ፈታትካ ኣላ ማለት ይኹራራ ዓርከይ ማራስከ ህዋ እሞ ጽባሕዳ ሓድዩ ኣሎ